زلنسكي بلوص سب كلتشحن إسران كلتن بيرقالن في السها راديو إرنا راديو إرنا كاب كتما باريس محلالف بإرتورن غازت إنياتا زدالو نتسا راديو عالمنا حيالو أب عودو سنة ببز نطفو زنبرمو أب بوليتيكا نتيفهم مرحت زبن أم حدر تهاجرن كخونو زخالو والك أسابات رعايا قالياتهم إتا أب سنة ببز قعبتو زنان تساقان أب عودو بوليتيكا تعودت نخونو خحقزو من كالو زبس حقن أب عودو بوليتيكا بزرخبو تفلات النت تاريخي وطومن قلاوي أنباب رؤمن مستوغرغرة نعودتات موسيقى كبقان سنة صحفن زنبرم فقرن أب بحد زبالة قزيئهم زكايدو نتفتاتن كقلت زخالة كوينينا نرخبو حدا خمسيهم سنة ببن بوليتيكان إتا حدا مقاتسلتات حدا خمس خون زقبرو إتن يوكرين زمرح زلو بريزيدنت فولودمير ألكساندروفيتش زلنسكيو بمسرة حق يوكرين مرجع بريزيدنت أمودة سنبتنا يورح مقابيت أب حموشاي عمت عدم سلطان نايتا أب سلطان زلو بريزيدنت كايدا لو بز مسرة فولودمير زلنسكي إسرا قنبت كل تشحن 19 أب مبل 4 عمتو نايتا أب مبرأيوت أوروبا تركب أبز أهجر نراشات غتلا كاليت زعبيت حانت خبتن أو حسنت مقبع علم عبقدا زلون هاجرات مخانات تتكاس كسب 16 مئتاويت كاب سدد عفون لعل 4 مئتاويت زيت سفون علمنا كم تشفن بود بمقبن حرشان حبرات هاجرات سنقرلا أبشعن 1991 كاب حبر السوفيت تنت إلى هاجر كوينا كاب التقوم حموشتا بريزيدنتات زرقايت يوكرين مرحا خوينو قال محلا فتيمو فولودمير زلنسكي بعود حق تمرعو خنسو نتتمهراي كلوز جمرو نتفتاتا بعود سنتبب مالت تواساي مخان حرقي جيرو زغتسلن زعبين سنتبين ينيرو أبلبي يوكريناوين كأتو زخالخا كم بوليتيكانيا زي كونس أبقو عزو سنتبب بزهانتو زنان دقف النبرة فولودمير زلنسكي كاب أيهوداوين ولدي أبدوفاو يوكرينا بتركب بسفحتا كالئت تسرع اندسترياويت كتما كريفيريخ توليدو بهتانو جن ولدو نا مونغوليا قعزو دحر 4 عمتات نابتاس تولدلا كتما دحر مملاسوم كأ أبيت مرتاتو كم مبزحتهم أبتخباب زعبيو هتانات تولادي راشا خوينو كوان تعبي ملكت قوانقواتات يوكرينن إنجليزينيانون اللوو أبشحن 1995 نابتي أبتخباب زركب كاترها قراوك طباوي يونيفرسيتي كيف زخونة كريفيرخ إنستيتاتيو أب كل التشح دما بعود حقي تمرعو كم تقدمو زت تقساقن كم ناي حقي موياتن يخوينو خسرح نزن برو فقاد قديفو أب تياتراتو كورا كساب كل التشحن سلستن أبزن برع عمتات كأ مسكو جلو أخوينو أبوبات ناي تلفزيون مرئيتات بتخطاتا ليست رأي سرحات أفريو كاتسيلو زلنسكي مسناي بيت تمرت عرقتون متعايتون بمخان حدا خبتم عوتات أفريتي مزناقعتات كخون زخالة نابت قرنياك ترقم كلو ربعي 95 زبل ترقم زحز مالت كفارتال 95 تسمي ناي مرئيت استوديو مسرته كابعلة مسرتا اتتكال كساب كل التشحن 11 كأ دايركتر كوينو أقلقلة أبت أوانتي بنتأ أفراي محبر أبشحن 1996 نايست مسرتت إنترس تبهالت تلفزيون دايركتر كوينو تروحو أو سعبت عمت كل التشحن 10 تغلتنقن كابت تكال بموطأ مسقو جلقو كفارتال 95 بمخان بتا أبتقزيتي أب يوكرين كاب زنبرو زهبتو مصابات حدا زنبرا إيهور فالوفيتش كولومويسك زونان زنبرا مربب حدا تدمور حدا بحبار ناي مفراي سمع تفراريمو
ዘለንስኪ እምበኣር ኣብ ልዕልቲ ኣብ ቴሌቪዥን ዘቕርቦ ዝነበረ ምርኢታት ብርክት ኣብ ዝበሉ ፊልምታትን ፍቕራዊ ኮሜዲታትን ተዋሲዩ ዝተፈላለየ ሽልማት ድማ ተቐቢሉ ለካቲት 2014 መራሒ መንግስቲ ዩክሬን ፕሬዚደንት ቪክቶር ዩኒኮቪች ድሕሪ ናይ ወርሒ ህዝባዊ ተቃውሞታት ካብ ስልጣኑ ተኣልዩ ኣብታ ግንቦት እቲኣ ድማ ቢልዮነር ፔትሮ ፖሮሽንኮ ፕሬዚደንት ዩክሬን ኮይኑ ተመርጸ ይኹን ግን ዋላ እውን ልኡም ምምዕራይ ክገብር እንተተቃለሰ እምነት ህዝቢ ኣብ ልዕሊ መንግስቲ ተደኺሞ ነበረ ኣብዚ ድሕረ ባይታ ዝምበኣርያ ሳታየር ተባሂሉ ብዝፍለጥ ቅድስ ተዳለወት ኣገልጋሊ ህዝቢ ዘርእስታ ተኸታታሊት ፊልም ኣብ ሓደ ተደምሮ ሓደ ንፈለማ እዋን ዝተራየት ዘለንስኪ ፈጣርን ኣፍራይን ናይታ ስራሕ ርእሲ ምንባሩ እቲ ቀንዲ ጠባይ ናይ ካልኣይ ደረጃ ናይ ታሪክ መምህር ኮይኑ ተዋስአ እቲ ምርኢት ዓብ ውፅኢት ተረኽቦ ንዘለንስኪ እውን ገለ ኣንፈት ሃቦ እቲ ብዘለንስክን ናይ ቤት ትምህርቲ ዓርኽቱን ዝተመስረተን ከም ጉጅለ ምርኢት ዝቐጸለን ክቫርታል 95 ነቲ ልዑል ተቐባልነት ዝረኸበ ኣርእስቲ ናይታ ተኸታታሊት ፊልም ኣገልጋሊ ህዝቢ ወግዓዊ ስም ናይ ፖለቲካዊ ሰልፊ ኮይኑ ከም ዝምዝገብ ገበሩ ኣብ 2018 ከኣዩ ዝነበረ ዘለንስኪ ድማ ሓደ ካብቶም ሕፁያት ንፕሬዚደንታዊ ምርጫ ኮይኑ ተቐልቀለ እዚ ድማ ነቲ ኣብ መንጎ ዘለንስክን ወናኒ ሓደ ተደምሮ ሓደ ኮሎሞይስኪ ዝነበረ ዝምድና ወይ ሽርክነት ኣብ ሕቶተዎ ኣዘራራቢ ውልቃዊ ሃብቲ ኮሎሞይስኪ ምስ ፖሮሽንኮ ዝነበሮ ጽኑዕ ዕርክነት ኣብ መንጎ ኮሎሞይስክን ዘለንስክን ዝነበረ ውዕል ፖሮሽንኮን ዘለንስክን ሕፁያት ንፕሬዚደንታዊ ምርጫ ማለት ተወዳደርቲ ምንባሮም ዝኣመሰሉ ነጥብታት ዝሓላለኽዎ ጉዳያት ድማ ነበረ እምበኣር 31 መጋቢት 2019 ኣብ ቀዳማይ ዙርያ ፕሬዚደንታዊ ምርጫ ዘለንስኪ ልዕሊ 30 ሚእታዊት ድምፂ ረኸበ ፖሮሽንኮ ድማ ብ15 ሚእታዊት ርሑቕ ካልኣይ ደረጃ ሓዘ 21 ሚያዝያ 2019 ድማ ቭላድሚር ዘለንስኪ ልዕሊ 73 ሚእታዊት ድምፂ ብምርካብ ነቲ ምርጫ ተዓዊትሉ መበል ሻድሻይ ፕሬዚደንት ዩክሬን ንምዃን ድማ በቕዐ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ እዚ ኣብ ዓውዲ ፖለቲካ ዝተዋህለለ ተሞክሮን ልምድን ከም ዘይብሉ ኣብ ልዕሊ ህዝቢ ብዝረኸቦ ቦታ ንዝለዓለ ደረጃ ስልጣን ዝበቕዐ ፕሬዚደንት ኣብ ስልጣን ዝጸንሓለን 5 ዓመታት ድሕሪ ምፍራቑ ድሕሪ ሒደት ኣዋርሒው ከቢድ ብድሆ ኣጋጢሞ ይኹን እምበር እቲ ኣብ ካልኣይ ወርሒ ናይ ዛዛዘምናይ ዓመት ኣብ መንጎ ራሻን ዩክሬንን ዘጋጠመ ኩናት ሃንደበ ዝተፈጥረ ምዃኑ እዩ ዝግለጽ ዩክሬን ክሳብ ትርእሳ ክኢላ ከም ሃገር ዝቖመትሉ ግዜ 1991 ሓንቲ ካብተን ነታ ኣብ 1922 ዝተመስረተት ሕብረት ሶቪየት ዘቑማ ዝነበራ 15 ሃገራት ምብራቕ ኤውሮጳን ሰሜን ኤስያን እያ ነይራ ራሻ ድማ በቲ ሃገሩ ኣብ ዓለም ጸላዊትን ተፈራሒትን ምዃና ንኽትመልስ ናብቲ ንሱ ዝዓበየሉ ግዜ ማለት እዋን ሕብረት ሶቪየት ክትምለስ ዝደሊ ፑቲን እያ ትምራሕ ዘላ ስለ ዝምበኣር ንባህጉ ከስምር ዝኽእል ዝኾነ ይኹን ዕድል ክጥቀመሉ ካብ ምድላይን ካብ ምፍታንን በኺሩ ይፈልጥን ኣብ መጀመርታ 2014 ደጋፊ ሩስያ ዝኾነ ፕሬዚደንት ዩክሬን ቪክቶር ያኑኮቪች ብሰንኪ ደገፍ ኤውሮጳዊ ዩሮማይዳንን ናይ ክብሪ ሰውራን ካብ ስልጣኑ ተኣልዩ ናብ ሩስያ ምስ ተሰደ ነዊሕ ከይጸንሐ ኣብ ምብራቓውን ደቡባውን ዞባታት ዩክሬን ንሩስያ ዝድግፍ ናዕቢ ተላዒሉ ጎኒ ጎኒ እዚ ድማ ወተሃደራት ሩስያ ናብቲ ኣካል ዩክሬን ዝኾነት ክሪምያ ብምንቅስቓስ ንህንጻታት መንግስቲ ሓዊሱ ኣገደስቲ ቦታታትን ትሕተ ቅርጽን ተቖጻጺሮምዎ
ኣብ ሚያዝያ 2014 ኣብ ምብራቃዊ ዞባ ዶንባስ ዩክሬን ዝርከቡ ምስ ራሻ ምሕዋስ ወይ ካብ ዩክሬን ምፍላይ ዝድግፉ ዞባታት ብሕቡእ ደገፍ ራሻ ህዝባዊት ሪፐብሊክ ዶኔትስክን ህዝባዊት ሪፐብሊክ ሉሃንስክን ምቋም ኣዊጆም። ዩክሬን ኣብ መወዳእታ 2014 ነቲ በቶም ክፍለይ ዝደልዩ ዞባታት ዝተታሕዘ ከባቢታት ንምምላስ ዝገበረቶ ፈተነ ኣይተዓወተን። እዚ ከዓ ኣብ ዶንባስ ንዝተፈጥረ ኩናት ኣስዒቦ። ዋላ እኳ ራሻ ኢድ ከም ዘይብላ ምኽሓዳን ተቐጸለት፣ ወተሃደራት ሩስያ ግን ኣብቲ ዘይተኣወጀ ኩናት ብቐጥታ ተሳቲፎም እዮም። ኣብ ለካቲት 2015 ሩስያን ዩክሬንን ነቲ ግጭት ንምቁራጽ ኣብ ዝግበር ፈተነ ተፈራሪመን እኳ እንተነበራ ኣብ ዝቐጸሉ ዓመታት ግን እቶም ስምምዓት ኣብ ግብሪ ክውዕሉ ተራእዩን። ራሻ ካብ 2021 ጀሚራ ኣብ ጥቓ ዶብ ዩክሬን ካብ ውሽጢ ጎረቤት ሃገር ቤላሩስ ሓዊሱ ሰፊሕ ወተሃደራዊ ህላወ ሃኒጻ። ፕሬዚደንት ራሻ ቭላድሚር ፑቲን ምስ ፍሕፋሕኔቶ ብምንቃፍ ዩክሬን ፈጺማ ናብቲ ወተሃደራዊ ኪዳን ከይትጽምበር ክትክልከል ጠሊቡ። ብተወሳኺ ንመሰል ህላወ ዩክሬን ኣብ ሕቶ ዘእቱ ኣገላልጻት ተጠቒሙ። 21 ለካቲት 2022 ነተን ኣቐዲመን ብሕቡእ ደገፍ ራሻ ህዝባዊት ሪፐብሊክ ዶኔትስክን ህዝባዊት ሪፐብሊክ ሉሃንስክን ኢና ብምባል ካብ ዩክሬን ምንጻለን ዝኣወጃ ዞባታት ከም ነጻ ሃገራት ብወቅዒ ኣፍሉጦ ሂባተን። እዚ ከዓ ዳርጋ ወግዓዊ ምትኽታኽ ንኹናት ነበረ። ድሕሪ 3 መዓልታት ፑቲን ብቴሌቭዥን ኣብ ዘመሓላለፎ ዘረባ ፍሉይ ወተሃደራዊ ስርሒት ከም ዝካየድ ኣፍሊጡ። እዚ ድማ እቲ ብሃገራት ምዕራብ ዩክሬን ንምውራር ሕቡእ ምድላዋት ይግበራሎ እናበላ ዝፍንውኦ ዝነበራ መጠንቃቕታታትን ተሃዲድን ናብ ጠርዚ ዝዓርግ ነበረ። ብዓለም ደረጃ ዝተወገዘ እውን እንተነበረ ንውጥን ፑቲን ደው ከብል ግን ኣይከኣለን። ለካቲት 24 2022 ድማ እቲ መደረ ግብሪ ኾነ። ኣጽዋር ራሻ ናብ ዩክሬን ቀንዑ። ኣብ ልዕሊ ሰላማዊ ህዝቢ ከይተረፈውን ዘነቡ። እቲ ንዩክሬን ጥራይ ዘይኮነ ንዓለም እውን ዝፈተነ ክስተት ድማ ኾነ። ፈጺሞም ዝረኸቡ ዘይመስሉ ዓውድታት ኣብ ታሪኽ ህይወቱ ኣመዝጊቡ ካብ ዓውዲ ሕጊ ናብ ስነ ጥበብ፣ ካብ ዓውዲ ስነ ጥበብ ድማ ናብ ፖለቲካ እናነጠረ በሪኽ ስም ዝተጎናጸፈ ቭላድሚር ዘለንስኪ እውን ንኣዝዩ በዳህን ፈታንን መድረኽ ተሳጥሐ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ምናልባት እቲ ሃገሩ ተጠቢሳትሉ ዘላ ኩናት ዘለዎ ስምዒት ብኣለባብስኡ እውን ከሰንዮ ድልዩ ይኸውን። ምናልባት ከዓ ወትሩ ኣብ ተዳሎ ዘለኹ ወተሃደር ዳ እምበር ኣብ ባድላን ክራባታን ኣይርከብኩን ዝብል መልእኽቲ ከመሓላልፍ ባህጊ ይነብሮ። ምናልባት እውን ብኸምኡ ክኸስቦ ዝደለየ ኣቓልቦ ይነብር። ምናልባት እውን ካልእ ምኽንያት ይህልዎ። ንሱ ኣብዛ ዝሓለፈት ዓመት ኣብ መራኸቢ ብዙሃን ኣብ ዝቐረበለን ኣጋጣሚታት ንደረጃ ስልጣኑ ብዝምጥን ኣለባብሳ ኣይተረኣየን። ዓመተ 2022 ኣቓልቦ መላእ ዓለም ካብ ዝሰሓቡ ሰባት ኮይኑ ክሓልፍ ከሎ ሓያላት ተባሂለን ኣብ ዝጥቀሳ ሃገራት ምዕራብን ሕብረት ኤውሮጳን ብኣካልን ብማንዛን ኣብ ዘስምዖም መደረታት ብጽሞና ካብ ምክታልን ብጭብጨባ ካብ ምስናይን ዝሓለፈ ካብ ኮፍ መበሊ ብምትንሳእ ብዝወሃብ ክብሪ ምናልባት ዝበስሐ ግዜ መደርኡ ዝተኸላለፈ ንምዃን በቂዑ ዝተፈላለዩ ናይ ክብርን ኣድናቆትን ሽልማታት ተቐቢሉ ንትብዓት ንጅግንነት ዝወሃቡ ሞገስታት ውሒዞምሉ ኣብ ነፍሲ ወከፍ ኣብ ዓለማዊ መድረኽ ጸላዊ ኮይኑ ዝተረኽበ ውልቀ ሰብ ወይ ፍጻሜ ሽልም መጽሔት ታይምስ ዘለንስኪ ናይ 2022 ብሉፅ ሰብ ክብል ረቂሕዎ።
إذ خلو دحر مسمعنا مسيلكن انت يمتأخن زبل زوتورا باهلا تقرنيا نذكرنا هلو نخون انبقار سنة ببنياتات تركت هزبي سمعهم سمعتون تردئهم وطعو أمينهم كينو لسانو مخان نزل على سلطان مريحنة امنت زنبر اللهم كساب مخان زخير ترى كلومون يكاليو نمباليو إذا حق زي أبقد مسنة ببنياتات إرترا فتيمو زي بتصحن أمنا رحوق مسيلو زرقن تدأخوينو جن لسان عمات زي مخان مسبدال زي موغان أوت حفاش إدكا زي محواس زأمسلو أمارات ساتالو يوم بغان زهز بزي ملقات أبدأفقات دك هزبي دانكيرا زي متكال تبلات زي مخان سنفنخا مستارون إكاليو هزبي إرترا بتوم المرحكا لنا نابولو زات متوزلو كنت أروت رايزي إكونا بتوم أكال كينان نابولو زات دفون زلا قتلو زلو سنت ببنياتاتنونيو زتأفق زلو انت خونا نتا أبشقرنت أبان زلو هزبي محقازو انت زي تخايلو زي مقدوغن يكاليو